ኣነ እኳ 11 ለካቲት ሎም እኳ ረሲዐዮ እየ ነይረ። ድሓር ኣብቲ ዝሓለፈ ክልተ መዓልትታት ምስ ሓደ ዓርከይ ወክ ንወፅእ እሞ ወክ ንወፀልካ ካሊእ ጉዳይ ናዋጋዕና ናዋጋዕናስ፣ ዋ፣ ኣንታ እዛ ውድብ ክዳና ሓፂባ ድያ ይብለኒ። ኣነ ኣይተረድአንን፣ ካሊእ ስለ ዝነበርኩ ማለት ይብሎ። ንላዕሊ እንዶ ቆላሕ ኢልካ ይብለኒ። ቆላሕ ቆላሕ ኣነ ከበሮ ብጣዕሚ እየ ዝወቅዕ ነይረ። ከበሮ እናደሰቕኩ እየ ዓብየ። ድሓር ኣብቲ ቀበሌና እውን እያ ቀደም መታዕቢተይ ከበሮ እሳ እውን ትፈቱ እያ። ጎደና ጎደና እናዘርና እናኸበርና እናሃለና እታ መዋቅዕቲ ከበሮ እየ ዝበልኩኻ ኣብቲ ጎደና ዝጠመየ ሓደ ቆልዓ ነይሩ፣ ደቂሱ ነይሩ ትረግፆ ርግፅ ተብሎ። እንታይ ደኣ መለስካሉ ንስኻ ኸ? ኣነ ዝመለስኩሉ ድማ ተቐዲምካ እታ ወርቂ ቃል ናይቶም ሰማዕታት እያ ነይራ። ንሶም ከዓ ኣነ ኣፍሺሎማ ሓንሺሾማ የላን ቀዲሞማ ሰሪቖም። ታዲያ። ሰላም ፈላስፋ፣ እንኳዕ ብደሓና መጻኻ። ንነዊሕ ግዜ ጠፊእኻ ኢኻ እሞ እንታይ ኮይንካ ኢኻ ሓሳብ ምሻጥ ገዲፍካዮ? ምኽንያት ዳ ኣይ ሓሳብ ኣለኹ እየ። ሓሳብ ምሻጥ የገደፍክዎን ያው ሓሳባት ኢምፖርት እናገበርኩ ነይረ። ያው ሕዚ ብሰፊሑ ይመፅእ ኣለኹ እየ። ዋው፣ ጽቡቕ፣ ደስ በሃሊ። እዚ ብሰፊሑ ንኻሊእ መዓልቲ ክንምለሶ ኢና። ንሕጂ ሒዝናዮ እኒና ርእሲ ግን መበል 50 ዓመት 11 ለካቲት ዓመት ምኽንያት ብምግባር ኢና ተረኺብና ዘለና እሞ ኣነ ዘይርስዖምን ትብሎም ተጓንፎታት እንተሃልዮምኻ ምስ 11 ለካቲት ዝተዛመዱ ኣብዚ እስኪ ናብ ተመልከትቲ ኣቕርብ። ብዙሓት እንዲዮም እቶም ናይ 11 ለካቲት ተጓንፎታት ብዙሓት እንዲዮም፣ ግን ካብቶም ብዙሓት ሓደ ክልተ ወይ ሰለስተ ምስቲ ኩነታት ዘለናዮ ሕዚ ኣተሓሒዘ ቅድሚት ዝመፁለይ ተጓንፎታት ክነግረኩም እየ ማለት እዩ። ጽቡቕ። ሓደ ነይሩ ካብ መጀመርያ ኣትሒዙ ካብ ቆልዕና ብሓደ ዝተምሃርና ዓርከይ ነይሩኒ። ኣነ በቲ ዝፈትዎ ሞያ ሓሳብ ብምምንጫው ፍልስፍና ተምሂረ። እቲ ካልኣየይ መሓዛይ ከዓ ኣብ ዓውደ ስርቂ እዩ ዲግሪ ወዲኡ ማለት እዩ። እቲ ምርቓና ኣብ ሓወልቲ ሰማእታት እዩ ነይሩ። ድሓር ኣብቲ ሓወልቲ ሰማእታት ፎቶ ክንለዓል እቲ ካሜራማን እናልዐለና እናልዐለና ድሓር እታ ጫፍ እኒኣ ከምዚ ጌርኩም ኣመላኽትዋ እሞ ምስኣ ከልዕለኩም። ድሓር እቲ መሓዛይ ብስርቂ እዩ ተምሂሩ ዶ ይብለካ ኣለኹ። ከምዚኣ ኢልና ነዛ ላዕሊ ምስ ረኣናያስ ቀጥታ እታ ዝተመረቐላ ስራሕ ሰብኣ እታ ተግባር ክጅምራ። ዋ፣ ስማዕ ዝዓርከይ ኢሉኒ። ኣቤት ይብሎስ፣ እታ ጫፍ እኒኣ እኮ ወርቂ እያ፣ ንምንታይ ዘይንሰርቃ ይብለኒ። እሺ፣ እንታይ ደኣ መለስካሉ ንስኻ ኸ? ኣነ ዝመለስኩሉ ድማ ተቐዲምካ እታ ወርቂ ቃል ናይቶም ሰማዕታት እያ ነይራ። ንሶም ከዓ ኣነ ኣፍሺሎማ ሓንሺሾማ የላን ቀዲሞማ ሰሪቖም። እታ ላዕሊ ዘለና ትሪኣ ዘለኻ ግን ንዓና መሸወዲ ኣርቲፊሻል ወርቂ እያ ኢለዮ። ካሊእ ወርቅኻ ድለ እምበይ እሳስ ተቐዲምካ ኢኻ ኢለዮ። ካልኣይ ተጓንፎይ ከዓ ብጣዕሚ እዩ ዝገርመካ፣ ናይ ቀረባ ግዜ እዩ። ዓሚ ካብ ቆልዓይ ኣነ ከበሮ ብጣዕሚ እየ ዝወቅዕ ነይረ። ከበሮ እናደሰቕኩ እየ ዓብየ። ድሓር ኣብቲ ቀበሌና እውን እያ ቀደም መታዕቢተይ ከበሮ እሳ እውን ትፈቱ እያ። ጎደና ጎደና እናዘርና እናኸበርና እናሃለና እታ መዋቅዕቲ ከበሮ እየ ዝበልኩኻ ኣብቲ ጎደና ዝጠመየ ሓደ ቆልዓ ነይሩ፣ ደቂሱ ነይሩ ትረግፆ ርግፅ ተብሎ ስርስር እናበለት። ድሓር ነቲ ቆልዓ ተስእ እንዶ ኺድ ትብሎ፣ ቅንዕ ኢሉ ናበይ ክኸይድ ይብላ። ንገዛኻ ኺድ ትብሎ። ክገዛይ ምስ ኣፈናቐልኩም ንስማ ረሲዕኹምኒ እንዶ ይብለና። ካብኡ ድሓር ኣነ ነብሰይ ቆንጪውኒ ተመሊሰ ነዚ ቆልዓ ወዲተይ ካበይ ዲኻ መጺኻ ይብሎ ኣለኹ እስኩ ሑመራ ኢሉኒ። ዋይ ዋይ ወይ ንስኹምስ እኒኦኹም ዲኹም ኢለ ድሓር በለይ ዞኻ ኢለዮ ናብ ጎነይ ናብ ከበሮ ምውቃዕ ከይደ። ፈላስፋ ወግእታትካ ይውድእ እሞ ናይ መወዳእታ ትብሎ ተጓንፎኻ እስኪ ኣብ ቀረባ ግዜ ወይ ዝገጠመካ ሕጂ ከባቢ እንተሃልዩ ተጓንፎኻ እስኪ ንገረና። እንታይ መሲልካ እቲ ናይ ሳልሳይ እኳ ብጣዕሚ ዝገርም እዩ ናይ ሕዚ። ኣነ እኳ 11 ለካቲት ሎም እኳ ረሲዐዮ እየ ነይረ። ድሓር ኣብቲ ዝሓለፈ ክልተ መዓልትታት ምስ ሓደ ዓርከይ ወክ ንወፅእ እሞ ወክ ንወፀልካ ካሊእ ጉዳይ ናዋጋዕና ናዋጋዕናስ፣ ዋ፣ ኣንታ እዛ ውድብ ክዳና ሓፂባ ድያ ይብለኒ። ኣነ ኣይተረድአንን፣ ካሊእ ስለ ዝነበርኩ ማለት ይብሎ። ንላዕሊ እንዶ ቆላሕ ኢልካ ይብለኒ። ቆላሕ ኢለ ተረኣኹስ ቀይሕን ብጫን መቐነት መሲላ ጎደና። ድሓር መንገድና እናቐፀልና ኣብኡ ኣብቲ መንገዲ ቆልዑ እኒአው ባኒ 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 ዝብሉ። ደሓር ዝመሓዛይ እንታይ ይብል፣ ኣንታ እዞም ቆልዑ እዚኦም 11 ለካቲት ይፈልጥዋ ዶ ይኾኑ ይብል። ደሓር መልሲ ከይሃብኩዎ ኣነ ንሓደ ቆልዓ ዕቡሽ ናዕስቲ ኢሉ 11 ለካቲት ትፈልጣ ዶ ይብሎ። ኣይ ኣነ 11 ይኾነ ዕድመይ ይብሎ። 11 ለካቲት እስቲ ትፈልጣ ዶ እየ ዝብለካ ኣለኹ ኢሉ። 11 ይኾነ ዕድመይ ይብሎ ደጊሙ። ደሓር እቲ መሓዛይ ሓሳቡ ቀይሩ፣ እሞ ክንደይ ድዩ ዕድሜኻ ይብሎ። ባኒ ግዝአለይ እሞ ዕድመይ ክነግረካ ይብሎ። እቲ መሓዛይ ናይ ባኒ ውህው ምስ ኣበሎ፣ ክንደይ ዕድሜኻ ንገረኒ ይብሎ። 8 ኢሉ። ያው ተጓንፎታተይ ነዚኦም እዮም ዝመስሉ ነይሮም። ብጣዕሚ ደስ በሃሊ፣ ጽቡቕ ጽቡቕ ተጓንፎታት እዮም ነይሮም። እና ናይ እዚ ዓመት እዚ 50 ዓመት ምኽንያት ብምግባር ናይ ለካቲት 11 ትሕልፎ መወዳእታ መልእኽቲ እስኪ ተሃሊካ ናብ ተመልከትቲ። ወስላት ኢኻ ጋዜጠኛ፣ ኣይትረብሕን። ካብ ዝዓቢ መልእኽቲ እኒኦ? እስኪ ንገረኒ፣ ካብ ዝዓቢ መልእኽቲ እኒኦ? ቀደሙ ኣነ ገዲፍናኩም ንመጽእ።